عدا عكيتي بحد خوينا ما يدارون بس ሰላም ክቡራት ተኸታተልቲ ናይ ኖብ ዩቲዩብ ቻናል ሃሚኒኹም ኣነ ሰላም የእግዚአብሔር ይመስገን ሃምታ ኣነ ሰላም ዘለኹ ንስኻትኩም ድማ ሰላም ክትኾንለይ በዓልቲ ምልእቲ ተስፋ እየ ክቡራት ተኸታተልተይ ሎማዓንቲ ድማ ሓድሽ ቪድዮ መፅአኩም ነኹ ኣሕዋተይ ማዕረይ ደስ ክብለኩም ተስፋ ገብር እግዚአብሔር ኣምላክ ላዚ ለፅሐኒ ዕድመ ካብ ዕድመ ላወሰኸ ኣዚ ለፅሐኒ ክብሪ ምስጋና ለእግዚአብሔር ይኹን ንመጀመርያ እና ክቡራት ተኸታተልተይ ሎማዓንቲ መዓልቲ ልደተይ ዝተወለድኩሉ ዕለት ሰነ 14 ኣምና ኣረጋዊ ዕለት ተወሊደ ይብለኩም ኣሕዋተይ ማዕረይ ብዛዕባ እዩ ዝኸውን ሎማዓንቲ ምንም ከይሓሰብክዎ በቃ ምንም በእውነት ኣነ ዋላ ልደተይሲ ዳርጋ ተረሲዐዮ እየ ነይረ ሎማዓንቲ ምዃኑ ብቀዳማያት ነገር ኣስታዊሰየ ነይረ ሎማዓንቲ ግን ብጣዕሚ ጠፊእኒ ነይሩ እውነት የስታወስክዎ ነይረ እና ክቡራት ተኸታተልተይ ከምዚ ዝበልኩኩም ሎማዓንቲ ናይ መዓልቲ ልደተይ ሰርፕራይዝ ኮይነ ሓደ ሎማዓንቲ ልደተይ ምዃኑ ዳርጋ ረሲዐ እየ ነይረ እየ ከምዚ ዝበልኩኩም ካልኣይ ነገር ደሞ እዛ ኬክ ተሰሪሓ ብከምዚ መልክዑ እንኳዕ ተወለድኺ ዝብል ሰርፕራይዝ መፂኒ በእውነት በቃ ብጣዕሚ ደስ ይልኒ እንኳዕ ተወለድኩ ላዋልኩ እየ ብጣዕሚ ደስ ይልኒ በእውነት ሎማዓንቲ ኣምና ኣረጋዊ ሰነ ዕለት 14 ዝተወለድኩሉ ዕለት እዩ የቀኒየለይ እዚ ዝገበርክን ኣሕዋተይ ብጣዕሚ ዝመስግን የቀኒየለይ ክብረት ያበለይ በእውነት ለኣኻትን ቀሊል ነገር ክመስለክን ክኾን ክኽእል ላየ ግን ብጣዕሚ ዓብይ ክብሪ ስለዝኾነ ብጣዕሚ ደስ ይልኒ የቀኒየለይ ክብረት ያበለይ በእውነት ኣነ ዝተረሳዕ ኩሉ ወይ ዘይስታወስክዎ بخمزي ملكوعو مشوار خافيلخن هذي همزي غيرخن سردخنا لي حواتي انكو تولدخي لبالخناني كلكم بحفشا داويلكم بوستو زولكم بزح منيتات تمنيكم انكو تولدخي زولكم كلكم حواتي معري يفوتوكم يغني لي بونت ان هذه ادما كم مص ستيك قرصو دس لزبلنسي ستيك قرصايه بزبل እየ ብጣዕሚ ደስ ስለዘለኒ ከም መስታወሻ ትኾነኒ ስለዝደለኹ ኣዝያ ኣፅንሐለይ ስለዝደለኹ እየ ክቡራት ተኸታተልቲ ናይ ኖብ ዩቲዩብ ቻናል በእውነት ብጣዕሚ ደስ ይልኒ እና ሎማዓንቲ ናተይ ሓፍትኹም መዓልቲ ልደተይ ስለዝኾነ እንኳዕ ተወለድኺ ኢልኹም እስቲ ሰናይ ተምኒትኩም ገለፅለይ ኣሕዋተይ ማዕረይ ብሓደ ኮይና እውን ዛ ኬክ እዚኣ ዛ ምቅር ዝበለት ኬክ እዚኣ ሕንበሻ እውን ኣብዚ እኒሆ أحواتي ماري زي أكن قرصينا يقول لكم أحواتي استي نعول وحيرنا نقرص بسم سلاسي بس بس قدس قعدوا لدخو زي أتمثل أحواتي ماري بقونت تعمل دسي لني كوراتي على زي أذكر خنا لي أحواتي بتعمل دسي لني بونت كبرتي هاي الليل أولخو نقعد ولدخو نعول عكورات خذتلتي ناي نوب يوتيوب شانال نعستي حايرنا نقمسا حايرنا كيك نولا لا والله يلوم عنتي بتعمل دسي لني استسنايت منكم كذا تقولي حواتي ماري لازم بخمزي حليفي فلتي فوتي بوست زقبر بي 5 نجر غيري فلتي እና እስቲ ናይ ሎማዓንትና መጀመሪያ ግዜ 5 ነገር ትገብር እና ስልክ ደማ የተደወለ ይሆኑ በዚ እና ደስ ይልኒ ሎማዓንቲ ሞ እንኳዕ ተወለድክልኒ ሎማዓንቲ መዓልቲ ልደተይና ክብራት ኣሕዋተይ እዚ ዝተላኣኸኒ ብጣዕሚ ኩሉስ በቃ ደስ ይልኒ በእውነት እዚኣ ትመስል ሰናይ ትምልትኩም قلت الليلة والقية كرات تخاتلتي ناينو بيوتيوب شانال يهو بايزوي حواتي لا أهم مسمر اللوعيين مسمر اللوالي اللوا مالتيو حواتي كرات حواتي بتعمي إذا مسكينة كان بسلك مزيخن كوعت ولد خيس زالغنا حواتي بتعمي إذا مسكين لا ألخو كرات تخاتلتي دمو እንኳዕ ተወለድኺ ትብሉኒ ስለዝደለኹ እየ ብከምዚ መፅአን እኹ ታመለ በዓል ከይድ ለይትረአይ ከይትብሉኒ ኣው ሽቆል እየ እኒአኹ ላበልኩ እየ ክረአየኩም ድማ ክረአየኩም እየ
ورات خاتاتلتين إنه بيوتيوب شانال اليوم مسيكم أخواتي معي عاد عروقين خامتشم بتزلك أيو خمسة أيام مسيكم أخواتي معي خذ لما استند عام وست أخواتي معي واو واو انقعدوا لكم نعمات عمكم نعمات عمكم ደስ ይልኩም እንኳን ተስፋ ትብርቦና ብጣዕሚ ደስ ይልኒ ኣሕዋተይ ማዕረይ ሰናይ ትምኒትኩም ግለፅለይኩም ኩሉ ግዜ ከይትርስዕዋ ሰነ 14 መዓልቲ ልደተይ እያ እንኳዕ ተወለድኩ እግዚኣብሔር ኣምላክ ዕድመ ካብ ዕድመ ላወሰኸ ኣብዚ ዘብፅሐኒ ክብሪ ምስጋና ይብፃሓዮ እግዚኣብሔር ኣምላክ እና ኣሕዋተይ እውን ሰናይ ትምኒትኩም ምስትግለፅለይ ደቂ ነባይ ንመጀመርያ ግዜ ከምሳት ነገር ከዚ እውን ፅቡቃት ኣሕዋተይ ከምዚ ኢለን مفاجأة ስለደንግፃ እየን ሓሲበን ከምዚ ስለዝገበራ እንዴ ከምሳት ነገር ኣነ ፎቶ ፖስት ዝገበር ከምሳት ነገር ብዙሕ ኣዘጋጀየ ፈልጢ ካብ ኣሕዋተይ ዝመፀኒ እዩ የቀኒየለይ ክብረት ይሃበለይ ኢላልኩም ክብራት ተኸታተልቲ ናይ ዩቱብ ቻናል ደሞ እስቲ በቃ ርኢተኩም ስታውን ላይ ሓፍትኩም እንኳዕ ተወለድካ በልኩም ደስ ክብለኒ ማለት እዩ ደስ ይልኒ ባይ ዘ ወይ ያው ኬክና ላልዓና እዩ ኣሕዋተይ ማዕረይ تما بينخي تولن كتخوني هم ها جاكير خام نعم بلعو خلصكم يو زي عمو فوتو ايام زي اهلا جاكوليت مالتي يهو هذه يمثل كرات أحواتي بتعمل دسيني خمسة على تسعة بطق قلت وليدة مالتي بصح نقر لار أنا حما أخون صبا أخون متشم ناي عالم نقر بزح نقرات زلنا كاب مسانا بزح نقر لار أنا نحارف لنا እግዚአብሔር ይመስገን ላወልቆየ በእውነት ዕድመ ካብ ዕድመ ላወሰኸ ዓመት ካብ ዓመት ላወሰኸ ዝዓቆረና ዘሎ እግዚኣብሔር ኣምላክ ክብሪ ንዕኡ ይኹን ላወልኩ ኣደዋኒ እንኳዕ ወለድኽኒ ኣደዋኒ ወለላይ እውነት እንኳዕ ካባኺ ተወለድኹ ኣሕዋተይ ማዕረይም እንኳዕ ኣሕዋተይ ኮንኩም እንኳዕ ተወለድኹልኩም እንኳዕ ካባኻትኩም ተወለድኹ እንኳዕ ኣሕዋተይ ኮንኩም ላወልኩ ኣዕርክተይም ከምኡ እንኳዕ ተወለድኹ ዝሮ ላብዚ ዓለም እዚኣ እንኳዕ በጠቅ ኢለ መፃእኹ እና ክብራት ተኸታተልቲ ናይ ነብ ዩቱብ ቻናል ለማዓንቲ በእውነት ኣጋጣሚ እየ ክቐረፅ ገለ ለዛመ ሓሰብኩ ወይ ነይረ ገለ ዛብ ካብ መፀት ግን ሓፍትኩም ደቀሪፀ እያ ማለት እዩ እስቲ ሰናይ ትምኒቶም ዘይገልፅለይ ብዝብል ማለት እዩ እና ኣዝዩ ኣኽለኒ ብካሊእ ቪድዮ እስካዕ ንራኸብ ስሰናዩ ላወልኩ እዙይ ኩለይኩም እየ ባይ ባይ ሰናይ ትምኒትኩም ግለፅለይ ኣሕዋተይ ማዕረይ ላወላዕኹም ግን ይቀኒየለይ ይፈትወኩም እየ ደቂ ነባይ ሕንበሻ እውን ይኸው باي باي مسعد عكيتي بحد خوينا ما إلى درب بس